ሰላም ሰላም ዝኸበርኩም ኣሕዋት፣ ከመይ ትቕንዩ? ኩላትኩም ኣኣብ ዘለኹሞ ጽቡቕ ቀኒኹም ክትኮኑ ተስፋ እንዳገበርኩ፣ ናይ ሎማዓንቲ መደብና እምበኣሪ ኣዝያ ጥዕምቲ፣ ኣዝያ ፎካስ ቅጫ ክንገብር ኢና። ምስ ቁርሲ ቡን፣ ምስ ሻሂ ክንጥቀመላ ንኽእል ማለት እዩ። ኣብ ሓፂር ግዜ ቅልጥፍ ኢልና ክንሰርሓ ንኽእል ማለት እዩ። ኢድና ከይሓዝና ከይተለወሰት ማለት እዩ። ክንሰርሓ ኢና። ክትፈትውዋ ተስፋ ገብር። ክሳብ መጨረሽታ ምሳይ ጽንሑ ኢኹም። መጀመርታ እምበኣሪ ንዕኡ መስርሒ ዝኾነኒ ሓደ ዕሙቕ ዝበለ መልወሲ ዝኾነኒ ቀሪበ ኣለኹ። ኣብኡ ድማ ክልተ ኩባያን ፈረቓን ማይ ልብጥ ዝበለ ገይረ ኣለኹ። እዚ መዐቀኒ ሜዠሪንግ ካፕ እየ ተጠቂመ፣ ትኽክል ዓቐን ክወፀልክን ማለት እዩ። ቀፂለ ርብዒ ኩባያ ከዓኒ ኒዶ ፃባ ገይረሉ ኣለኹ። እዚ ሕጂ ከም ምርጫ ማለት እዩ። እንተ ደኣ ናይ ፆም ደሊኽን ብማይ ጥራሕ ክትገብርኣ ትኽእላ ኢኽን። ሕጂ እምበኣሪ ቀፂለ ክልተ ማንካ ሽኮር ገይረሉ ኣለኹ። ከምኡ ድማ ሓንቲ ማንካ ከዓኒ ለቢቶ ማለት እዩ። እቲ ሽኮር ደእትወሉ ርብዒ ጎደል እንድየ ክጥቀም፣ ካብኡ ክልተ ማንካ ጥራሕ ወሲደ ኣለኹ ነቲ ለቢቶ ሓፍ መበሊ ዝኾነና ማለት እዩ። እዚ ዓቐን ኩሉ ኣብ ታሕቲ ክገድፈልክን እየ ከምቲ ናይ ኩሉ ግዜ ማለት እዩ። ከም ዝበልኩኽን ከዓ እንተ ደኣ ናይ ፆም ደሊኽን እቲ ፃባ ገዲፍክን ብማይ ጥራሕ ትገብርኦ ማለት እዩ። እንተ ደኣ ብፃባ ክትገብርኣ ደሊኽን እውን ኒዶ ከይተጠቀምክን ፃባ ጥራሕ ክትገብራ ትኽእላ ኢኽን ማለት እዩ። ከከም ዝደለኽንኦ ግን እቲ ዓቐን ትኽክል ክኾነልክን ከምዚ ኣነ ገይረዮ ዘለኹ ዓቐን ተጠቀማ ኢኽን። ሕጂ እምበኣሪ ድሕሪ 10 ደቂቕ ማለት እዩ እቲ ለቢቶና ቁሩብ ሓፍ ምስ በለ ሕጂ እቲ ዝተረፈ ስቤዛና ክነእቱ ኢና። ኣብዚ እምበኣሪ ኣነ ቫኒላ ሹገር ገይረ ኣለኹ። እንተ ደኣ ደሊኽን ፈሳሲ እውን ክትጥቀማ ትኽእላ ኢኽን ማለት እዩ። እዚ ከዓኒ እቲ ሽኮር ማለት እዩ። ኣነ ኣብዚ ሕጂ ኩሉ ሙሉ ርብዒ ጎደል ኩባያ እየ ተጠቂመ። እንተ ደኣ ክተውሕድኦ ደሊኽን ፍርቂ ኩባያ ክትገብራ ትኽእላ ኢኽን። ሽኮር ከከም ምርጫኻ ማለት እዩ። ኣብዚኣ ከዓኒ ሓንቲ ማንካ ከዓኒ መዓር ተጠቂመ ኣለኹ። ሕጂ እዚኣ መዓር እዚኣ ጣዕሙ ቅይር እያ ተብሎ። እንተ ደኣ ጌርክናሉ ዝበለፀ ማለት እዩ። እንተ ደኣ ደይደሊኽን ግን ክትገድፍኦ ትኽእላ ኢኽን፣ ግዴታ ኣይኮነን። ሕጂ እምበኣሪ ኩላተን ብሓንሳብ ምስ ሓዋወስኩ እቲ ሽኮር እቲ መዓር ክሓቀልና ማለት እዩ። ከምዚኣ ገይረ ኣፀቢቐ ሕውስውስ ምስ ኣበልኩ ሕጂ ፍርቂ ኩባያ ከዓኒ ዘይቲ ክገብር እየ። ቀፂለ ከዓኒ ሓንቲ ማንካ ንእሽተይ ከዓኒ ጨው ማለት እዩ። ሕጂ እዚ ነቲ ጨው ከዓኒ ክንሕቀቆ ስለ ዘለና ክንሓዋውሶ ኢና ማለት እዩ። ከምዚ ገይረ ኩሉ ምስ ሓዋወስኩ ሕጂ እቲ ዝተረፈ ሕሩጭ ማለት እዩ። ኣብዚ ሕጂ ኩሉ ሙሉ ዳርጋ ሓሙሽተ ኩባያን ፈረቓን ኣቢሉ እንድዩ ወሲድለይ፣ ግን በብቁሩብ ከእቱ መጀመርታ ክልተ ኩባያ ገይረ ኣለኹ። ሕጂ ኣብዚ ሓንቲ ማንካ ከዓኒ ቤኪንግ ፓውደር ተጠቂመ ኣለኹ። ከምኡ ድማ ሓንቲ ማንካ ከዓኒ ኣቾቶ ማለት እያ። እዚ ሕጂ ስለ ዘይንለውሶ ብኢድና ደይልወስ ማለት እዩ። ቁሩብ ቅጥን ዝበለ ስለ ዝኾነ ፅቡቕ ሓፍ ክብለልና እቲ ኣቾቶ ይሕግዞ እዩ ማለት እዩ። ሕጂ እምበኣሪ ነተን ክልተ ኩባያ ሕሩጭ ተእትኽወን ኣፀቢቐ ክሓዋውሶ እየ። ከምቲ ዝበልኩኹም ብኢድና ስለ ዘይንሕዛ፣ ኣብዚ ሕጂ ናይ እንቋቑሖ መጉዒ ክንጥቀም ንኽእል ኢና። ዳሕራይ ግን ቁሩብ እንዳሓፈሰት ክትከይድ ከላ ግድን ዝኾነ ትርር ዝበለ ነገር ከድልየና እዩ። ከም ስፓቹላ ትርር ዝበለ ወይ መኾስ ዝኾነን ማለት እዩ፣ ወይ ማንካ ክንጥቀም ንኽእል ኢና። ኣብዚ ሕጂ እተን ክልተ ኩባያ ገይረየን ኣለኹ ማለት እየ። እዚኣ ሕጂ እታ ሓምሸይቲ ማለት እያ። ካብዚ ሕጂ እንዳራእኹ እየ ከእቱ። ከምቲ ንፈልጦ ኩሉ ግዜ እቲ ሕሩጭ ስለ ዝፈላለ፣ ገሊኡ ማይ ብዙሕ ሰቲ፣ ገሊኡ ደሓን ስለ ዝኾነ ኣብዚ እንዳራእኹ ማለት እየ። ኣብዚ ሕጂ እዚኣ እታ ሓምሸይቲ ማለት እያ። በብፍርቂ የእትያ ኣለኹ። ከም እትሪኦ ዘለኽን ቁሩብ እንዳተተሓሓዘ ይኸይድ ኣሎ እቲ ቢሖቕና። ከም እትሪኦ ዘለኽን ኣፀቢቕና ክንሓዋውሶ ኣለና ከዓኒ፣ ኢድና ስለ ዘይንሕዞ ፅቡቅ ጌርና እቲ ሕሩጭ ናብ ኩሉ ከም ዝተሓዋወስ ማለት እዩ። ፅቡቅ ጌርና ክንወቅዖ ኣለና። ሕጂ እምበኣሪ ከም ዝረኣኽናኒ በቃ ነታ ናይ እንቋቑሖ መውቅዒት ቀይረያ ኣለኹ። ሕጂ ኣብዚ ስፓቹላ ተጠቂመ ኣለኹ። ትርር ዝበለ ማለት እዩ፣ ስለ ቁሩብ ሓይሊ ደድልዮ ማለት እዩ። ሕጂ ፅቡቅ ገይረ ምስ ሓዋወስኩ ከዓኒ እተን፣ እዚ ሕጂ በብፍርቂ ማለት እዩ፣ እቲኣ ርብዒ ገይረያ ኣለኹ። ቀፂለ ከዓኒ እታ ርብዒ ማለት እዩ፣ ክሳብ ርብዒ ጎደል ንሽዱሽተ ርብዒ ጎደል ኩባያ ክበፅሓልክን ይኽእል ይኸውን እዩ፣ እንዳረኣኽን ማለት እዩ። እዚ እቲ ዓይነቱ ካብ ኬክ ሕፍስ ዝበለ ማለት እዩ። ከምዚ ክትሪኦ ኢኽን ኣብዚ ከመይ ከም ዝኾነ ከርእየክን እየ። እቲ ቢሖቕ ናቱ ሕፍስ ዝበለ እዩ ክኸውን ዘለዎ። ዕርዩ ተሪር ዶ ኣይኮነ፣ ግን ከም ኬክ ኣይኮነን፣ ሕፍስ ዝበለ ማለት እየ። ሕጂ ብዚ ብታሕቲ ሕሩጭ ከይህሉ ከዓ እንዳረኣና ማለት እዩ። ደይተሓዋወሰ ገለ ንኸይፀንሕ ወላ ብታሕቲ እንዳረኣና ማለት እዩ። ሕጂ ትሪኦ ኣለኹም እቲ ቢሖቕ ከምዚ ክኸውን ኣለዎ። በቃ ከምዚ ዓይነት ማለት እዩ። ሕጂ እዚኣ ይእኺላ ኣላ ማለት እያ። ከምቲ ድበልኩም ክሳብ 6 ርብዒ ጎደል ኩባያ ክበፅሐልክ ንኽእል ይኸውን፣ ወይ ከዓኒ 5 ፈረቓን ከምዚ ኣነ ተጠቂመሉ ዘለኹ ማለት እየ። ሕጂ እምበኣረይ ከነብክዖ ከለና ኸ ኣብቲ ባዴላ ንስንክተሉ ኣብኡ ገልቢጥና ኢና ነብክዖ። ምኽንያቱ ብጣዕሚ ቀጢን ስለ ዘለኹም ዝረኣኹንኦ 10 ሻዕ ክንተሓሕዞ ስለ ዘይንኽእል ኣብ ኣፍታ ነብክዓላ ኣብኣ ብታሕቲ ፓርችመንት ፔፐር ገይረሉ ኣለኹ። ንዑ ከዓ ሸተት ከይብለኒ ብታሕቲ ዘይቲ ክገብረሉ እየ። ሕጂ እዚ ፓርችመንት ንጥቀመሉ ሓደ ንኸይሕዝ ማለት እዩ። ካልኣይ ከዓ ካብኡ ከነውፅኦ እንተ ደኣ ደሊና ካብቲ ባዴላ ይሕግዘና እዩ። ልግቢ ኢሉ ኣይኣብን እዩ። ከምዚ ትሪኦ ዘለኽን እቲ ቢሖቕና ረኣዮ ከምዚ ክኸውን ኣለዎ ማለት እዩ። ሕጂ እምበኣረይ ኣብኣ ምስ ገልበጥኳ ከዓኒ ከምዚ ትሪኦ ዘለኽን እቲ ምሕፋሱ ከመይ ምዃኑ ከርእየክን ኢለ እየ። ብዚ በቲ ስፓቹላ ጌርና ከዓኒ ኩሉ ናብቲ ባዴላና ከም ዝዝርጋሕ ማለት እዩ። ባዕልና ክንዝርግሖ ኢና ማለት እዩ። ዳሕራይ ከዓኒ ብኢድና ጌርና ከዓኒ ኣብ ኢድና ከዓ ዘይቲ ክንገብረሉ ኣለና፣ ወይ ከዓ ነቲ ቢሖቕ ዘይቲ ንገብረሉ ማለት እዩ። መታን ቀጢን ስለ ዝኾነ ጥብቕብቕ እንዳበለ ከየጥዕበና። ዳሕራይ ከዓኒ ኣብ መጨረሻ ከም ዝትሪኦ ዘለኽን እቲ ቢሖቕ ከም ዝበልኩን ቀጥን ዝበለ ስለ ዝኾነ ናይ ኣጻብዕትና ይወፅእ እዩ። ሕጂ ኣብኡ ከሎ መታን ከይከውን ናይ ኣጻብዕቲ ኢድና ዘለዎ ከይከውን መታነይ ዝኾነ ጌርና ወላ ስፓቹላ ኣልምፅ ነብሎ ማለት እዩ። ኣብ መጨረሽታ ከዓኒ እዚ ሕጂ ኣነ ኣልመንድ ስላይስ ዝኾነ ተጠቂመ ኣለኹ። ወላ ስምስም ኣበሱዳ ገለ ክትጥቀማ ትኽእላ ኢኽን። ሕጂ ብዚ ወላ ሓንቲ እንቃቑሖ ገለ ኣይንጥቀምን ኢና። እዚ ዓይነት ቅጫ ዝበዝሕ ግዜ ሞሮካውያን እየን ዝሰርሕኦ፣ ናታተን እዩ። ከምዚኣ ከዓ ከዲነ ንፍርቂ ሰዓት ክትበኩዕ ክገድፋ እየ ማለት እዩ። ወላ ክሳብ ሰዓት እውን ክትገድፍኦ ትኽእላ ኢኽን። ዕሪ ሓፍ ብለልክን ማለት እዩ ንላዕሊ። ኣነ ግን ፍርቂ ሰዓት ገዲፈ ኣለኹ ማለት እየ። ድሕሪ ፍርቂ ሰዓት ከዓኒ ካብቲ ዝነበረቶ ሓፍ ኢላ ኣላ። ሕጂ ኣብ 350 ፋረናይት ማለት እዩ ክሳብ 45፣ 40 ክሳብ 45 ደቂቕ ክወስደሉ እዩ፣ ከከም ዓይነት ፎርኖና ማለት እዩ። ምስ ወፀት ከዓኒ ከምዚኣ ኮይና ኣላ። ሕጂ ብዚ ኣነ ዝኾነ እንቃቑሖ ገለ ስለ ዘይተጠቀምኩ ብላዕሊ ባተር፣ ሓንቲ ማንካ ባተር ኣምኪኸ ክለኽየ። እዚ ግዴታ ኣይኮነን ነቲ መልክዕ ፅቡቕ ንኽኸውን ማለት እዩ። እንተ ደኣ ደይደሊኽን ክትገድፍኦ ትኽእላ ኢኽን። ካብ ፎርኖ ምስ ኣውፀናያ ግን ክንከድና ኣለና ንሓደ 10 ደቂቕ ማለት እዩ። ከይዝሓለት ከላ እቲ ሙቐት ከለስልሶ ስለ ዝኽእል ማለት እዩ። ከይነቕፀና እቲ ላዕሊ። ከምዚኣ ከዓኒ ምስ ዝሓለት ነዚኣ መሲላ ኣላ። ሕጂ ክትቆርፅኣ ከለኽን ከዓኒ ክዝሕል ኣለዋ። ብውዕዩ ኣይትቑረፅኦ ኢኽን። ልምሉም ስለ ዝኾነ ከምዚ ደይበሰለ ገለ ኮይኑ ከይስምዓክን ማለት እየ። ምስ ዝሓለት ግን ፅቡቕ ትቆረፀልክን እያ። ከምዚኣ ከዓ ረኣያ ምስ ዝሓለት ማለት እዩ። ምስ ቆረፅናያ ከመይ ሓፍ ኢላ ኣላ። ኣዝያ ፅብቕቲ ኮይና ኣላ። ወላ ሕብሩ ከማነይ ረኣዮ ኣዝዩ ፅቡቕ ኮይኑ ኣሎ። እሳተን እንቃቑሖ ገለ ገብራሉ እየን። ኣነ ግን ከምዚኣ ኣብኣ ከላ ክትከውን ደልያ ማለት እየ። እንተ ደኣ ደሊኽን ናይ ፆም ክትገብርኣ ትኽእላ ኢኽን፣ እንተደሊኽን ናይ ስዕረት ማለት እዩ፣ ናይ ክልቲኡ ክትከውን ትኽእል እያ። ምልስላስ እውን ረኣይኦ። ሕጂ እምበኣረይ ኣነ ከዓኒ ነዚኣ ብኸመይ ዓይነት ክቕርባ ደስ ትብለኒ ከዓኒ ኣብ መጨረሽታ ከርእየክን እየ፣ ወይ ከመይ ደስ ትብለኒ ነዚኣ ኣርቀቕ ኣቢልካ ዶ ትቆርፆ? ከምዚ ትሪኣ እንደለኽን ኣርቀቕ ኣቢለ ቆርፆ ኣለኹ። ሕጂ እዚ ምስ ቆራረፅኩ ከዓኒ ኣብ ከምዚ ማለት እዩ፣ እዚ ዓቐን እዚ ትሪኦ ዘለኽን ከምዚ ረቕቕ ዝበለ ማለት እዩ። ከምዚ ገይረ ምስ ቆራረፅኩ ሕጂ ነዚ ኣብ ባዴላ ክገብሮ እየ። ኣብ ባዴላ ኣደቅሳ ደቅሳ ኣቢልና ማለት እዩ። ሕጂ እዚ እቲ ዝደለዮ ዓቐን ማለት እዩ። ኩሉ ደይኮነ፣ ገሊኡ ኣሎ ከምዚ ልምሉም ድፈቱ፣ ገሊኡ ኣሎ ከዓኒ ትርር ዝበለ ድፈቱ፣ ከምዚ ክራንቺ ነገር ማለት እዩ። ሕጂ ኣብ ፎርኖ የእትየ ኣለኹ ን15 ደቂቕ። በቲ ሓደ ወገን በቲ ሓደ ወገን እንዳገልበጥና ማለት እዩ። ከከም ዓይነት ፎርኖና ማለት እዩ። እዚ ሕጂ ንቕፅ ኢሉ ማለት እዩ። ከምዚ ብሽኮቲ ዓይነት ንቕፅ ዝበለ ኮይኑ ኣሎ ማለት እዩ። እዚ ሕጂ ኤክስትራ ካልእ ክትገብራ ተደሊኽን ማለት እዩ። ግድን ኣይኮነን። ኣነ ግን ብኸምዚኣ ዝያዳ ይፈትዋ ማለት እየ። ምስ ሻሂ ጌርካ ብጣዕሚ ጥዕምቲ እያ። ክትፈትዋ ተስፋ ገብር። ከምዚ እምበኣር ኣብ መጨረሽታ ናይዛ ቪድዮ በፂሐ ኣለኹ። ደስ እንተ ደኣ ኢልክን፣ እንተ ደኣ ፈቲኽንኦ፣ ናብ መሓዙትክን ናብ ፈተውትኽን ከዓኒ ሼር በሎ ኢኽን። ክሳብ ብኻልእ ቪድዮ ዝምለስ ንኩላኻትክን ኣብ ዘለኽንኦ ሰሰናዩ።